ብዛዕባ ፍቕሪ ሃገር ዝብል ኣርእስቲ ቅድሚ ምርኣይና፣ ሃገር ማለት እንታይ ማለት እዩ ንዝብል ናይ ክቡር ኣቦና ኣቶ ወልደኣብ ወልደማርያም ሓንቲ ጽብቕቲ መግለጺ ኣላ እሞ፣ ብኣኣ ብምርኣይ ክንጅምር። ከምዚ ትብል፣ ሃገር ማለት እምባታት፣ ጎላጉል፣ ወሓይዝ፣ ቀላያት፣ ኣዳራሻት፣ ሓወልትታት ኣይኮነን። ሃገር ማለት ሰባት እዮም። እቶም ኣብታ መሬት ኣቦታትካን መሬትካን ዝነብሩ፣ ሕብርኻ ዝሕብሮም፣ ልሳንካ ዝልሳኖም ሰባት። ንሳቶም እዮም ሃገርካ። ንዓታቶም ዘይተፍቅር እንተ ደኣ ኾንካ፣ ሃገርካ ዘይተፍቅር ምዃንካ ኣጸቢቕካ ተረዳእ። እንተ ፈከርካ፣ ብጉማድ እንተ ተሰላላዕኻ፣ ኣብ ህዝቢ ሹብን ጉብን እንተ ኣቶኻስ፣ ፍቕሪ ሃገር ዝመስሎም ብዙሓት ኣብ ምልእቲ ዓለም ኣለዉ። እዚ ግን ፋሽዝም እዩ እምበር ፍቕሪ ሃገር ኣይኮነን። ኣዝያ ንጽርትን ቅንዕትን ገላጺትን ዝኾነት ሓሳብ እያ። ንዓና ግን ኩሉ ነገር ተጋማጢሉና እዩ ዘሎ። ኣባና ካብ ህዝቢ መሬት ይኸብር፣